ሓደገኛ ክኸውን ዝኽእል ዓይነት ኣቀማምጣ እንታይ እዩ እንተ ደኣ ኢልና፣ እዚ ልሙድ ኮይኑ ዳርጋ ብዙሕ ሰብ ዝጥቀመሉ ዓይነት ኣቀማምጣ፣ እቲ ወዲ ብላዕሊ እታ ጓል ድማ ብሑቓ ደቂሳ ዝግበር ርክብ እዩ። ብዓለም ደረጃ ኣሰልቻዊ ዓይነት ኣቀማምጣ ተባሂሉ ዝፍለጥ እዩ ድማ። ምኽንያቱ እቲ ወዲ ሙሉእ ጉልበቱ ነቲያ ጓል ይጸቕጣ እሞ ንሳ ዋላ ሓንቲ ክትንቀሳቐስ ስለ ዘይትኽእል፣ እቲ ዝበዝሐ ስራሕ ድማ ወዲ ስለ ዝገብሮ፣ ንሳ እትረኽቦ ዘተኣማምን ዕግበት የለን። ብጣዕሚ ኣዝዩ ኣሰልቻዊ ዓይነት ኣቀማምጣ እዩ ድማ ዝበሃል። ሓደገኛ ክኸውን ዘኽእሎ ድማ፣ እቲያ ጓል ሓደ ሓደ ግዜ እቲ ንደገ ዝወፅእ ዝኽንሸፍ ክፍሊ ኣካላ፣ ከምኡ እውን ኣብቲ ውሽጢ ዘሎ ናይ ፆታዊ ኣካል ቱቦ ብሓይሊ ምስ ዝፍሕፋሕ፣ ንደቂ ኣንስትዮ ድማ ምቹእነት ስለ ዘይህብ፣ እዚ ብኸምዚ ምኽንያት ሓደገኛ ክኸውን ይኽእል ይበሃል። እታ ናይ መወዳእታ ትጥቀመላ ኣቀማምጣ፣ ንኣብነት ኣድኒንካ ብድሕሪት ኮንካ እትገብሮ እዩ። ኣብዚ እዋን እዚ ዕላማኹም ብሓንሳብ ብምውዳእ እዩ። ስለዚ ቅድሚኣ ፈጺምካ ከይትውድእ ምቁጽጻር ከድልየካ እዩ። ንኣብነት ኣብዚ ናይ መጠረሽታ ብድሕሪት ኮንካ እትገብረሉ ምንቅስቓስካ ደው ምስ እተብል፣ ባዕላ ክትደፍአካ ወይ ድማ ክትንቀሳቐስ ምስ እትጅምር፣ ኣብዚ እዋን እዚ ትውድእ ኣላ ማለት እዩ። ስለዚ እቲ ቴምፖ እንዳሓለኻ ብሓንሳብ ክትውድኡ መታን፣ እቲ ትገብሮ ምንቅስቓስ ብሰለስተ ዕጽፊ ከተቀላጥፎ ድማ ይግባእ። ኣብዚ እታ ጓል ከም ዝዓገበት እትሪኦ ምልክታት ናይ ሰውነታ ምንቅጥቃጥ ክኸውን ይኽእል፣ ወይ ድማ ናይ ጅማውቲ ምግታርን ሕቖኣ ድማ ክቐይሕ ይኽእል። እዚታት ምስ እትርኢ ኣብ ዕጋበት በጺሓ ኣላ ማለት እዩ። ካልእ መንገዲ እትፈልጠሉ ድማ ፍቕረይ ዓጊብኩ ዶ ኢልካ ክትሓታ ትኽእል ኢኻ። ስለዚ ነንሕድሕድኩም ምስ እተተሓላለዩ፣ እዚ ነቲ ፍቕራዊ ህይወትኩም ከተመሓይሹን ክትሕይሉን ድማ ትኽእሉ። እዘን ሰለስተ ነጥቢ ሕጂ ዝነግረኩም ብምስትውዓል፣ ኣብታ ትደልይዋ ጓል ዓቐንን ዕምቀትን ጾታዊ ኣካላ ክትፈልጡ ድማ ትኽእሉ። በቲ ናይ መጀመርያ ነጥቢ ክንጅምር። ብተፈጥሮ ናይ ጓል ኣንስተይቲ ኣካላዊ ቅርጺ ወይ ድማ ናይ መዓንጣ ስፍሓት ወይ ድማ ጎሎ ንብሎ ማለት እዩ፣ ንጎኒ ሰፊሕ ዘለወን ደቂ ኣንስትዮ ብተፈጥሮ ናይ ጾታዊ ኣካለን ስፍሓት ምስኡ እዩ ዝኸይድ። እዚ ማለት ፔልቪክ ዝበሃል ንጾታዊ ኣካለን መቐመጨአን ተሰኪሙ ዘሎ ዓጽሚ ብተፈጥሮ ግፍሕ ዝበለ ወይ ድማ ክፍት ምስ ዝብል፣ እዚአን ዓይነት ኣዋልድ ብተፈጥሮ ጾታዊ ኣካለን ሰፊሕ ይኸውን። በንጻሩ ድማ እዚ ዝተጠቕሰ ናይ ኣካላተን ቅርጺ ጸቢብ ኮይኑ፣ መቐመጨአን ንድሕሪት ውጽእ ዝበለ ደቂ ኣንስትዮ፣ እዚአን ኣብ ግዜ ጾታዊ ርክብ ተመረጽትን ብሰንኪ ጽበት ጾታዊ ኣካለን ብጣዕሚ ደቂ ተባዕትዮ ሓንሳብ እንተ ደኣ ጥዒሞመን ዘይገድፍወን ዝፍተዋ ዓይነት ኣዋልድ እየን። ብተፈጥሮ ጾታዊ ኣካላ ክጸበልኩም ኣብ እትደልዩሉ ግዜ፣ እቲ ግዳማዊ ቅርጺ ናይታ ጓል ኣንስተይቲ ወሳኒ እዩ። ብፍላይ ሓንቲ ጎና ስፍሕ ዝበለ፣ መቐመጫኣ እውን ንጎኒ ስፍሕ ዝበለ፣ በንጻሩ እውን እተን ጎነን ጽብብ ዝበለ፣ መቐመጭአን እውን ንድሕሪት ውጽእ ዝበለ፣ ምስዚአን ከምዚአን ዓይነት ጾታዊ ርክብ ምስ እትገብሩ፣ ጥዑምን ጸቢብን ዝበሃል ዘዕግብ ጾታዊ ርክብ እዩ ድማ ዝኸውን። ከምኡ እውን ብላዕሊ ደረጃ ሙቐት ዘለዎ ጾታዊ ኣካል ኣብ ከምዚ ዓይነት ቅርጺ ዘለወን ደቂ ኣንስትዮ ክትረኽብዎ ድማ ትኽእሉ። ስለዚ ደቂ ተባዕትዮ ኣዋልድ ኣብ እትመርጽሉ ግዜ ናይ ጎኒ ዘሎ ስፍሓት ጽብብ ዝበለ፣ መቐመጫ ግን ዋላ ዓብዪ ይኹን ጸገም የብሉን። ይኹን እምበር እቲ ጎኒ ዘሎ ቅርጺ ኣካላትን ሰፊሕ ምስ ዝኸውን፣ በዚ መሰረት እቲ የዕጽምቲ ንጾታዊ ኣካለን መቐመጨን ተሰኪሙ ዘሎ ማለት እዩ ስለ ዝኽፈት፣ በዚ ምኽንያት ድማ ጾታዊ ኣካለን የስፍሖ። እቲ ካልኣይ ነጥቢ፣ ጸቢብ ጾታዊ ኣካል ዘለዋ ትፈልጥሉ ብመጠን ዓቐን ኣካላትን እዩ። ብፍላይ ድማ ቀጠንቲ ኣዋልድ ካብተን ስጋ ዘለወን ደቂ ኣንስትዮ ናይ ምስፋሕ ዕድል ዓቢ እዩ። እዚ መኾኒኡ ቀንዲ ምኽንያት ድማ ኣብ ውሽጢ ጾታዊ ኣካል ጓል ኣንስተይቲ ዘሎ ስጋ ረጎድቲ ኣዋልድ ምስ ዝኾና ናይ ምምላእን ምሕባጥን ባህሪ ድማ የርእዩ። ይኹን እምበር ስጋ ዘይብለን ቀጠንቲ ምስ ዝኾና ኣብ ውሽጢ ጾታዊ ኣካለን ዘሎ ስጋ ስለ ዝውዳእ ጾታዊ ኣካለን ዋላ ይስፋሕ እኹል ስጋ ስለ ዘይብሉ ነቲ ናይቲ ወዲ ጾታዊ ኣካል